ብፍላይ ኣብዚ ወለዶ እዚ፣ እዚ በዚ ወሰን ትሪእዎ ዘለኹም ሙሴ ተስፋሚካኤል ኣብ 73 መንካዕ ኢሉ ዝተቐንጸለ። ሽዑ ክቐትልዎ ከለዉ ሓንቲ ተዛሪቡ፣ "ንዓይ ክትቀትሉኒ ትኽእሉ ኢኹም፣ ሓሳባተይ ግን ኣብ ሳልሳይ ጀነሬሽን ክለዓል እዩ፣ ፈቲኹም ኣይፈቲኹም ከኣ ክትምልስዎ ኢኹም" ዝበሎም። ስለዚ ንሙሴ ብጣዕሚ ዝፈትዎን ዘድንቖን ኣርኣያ ናቱ ክኸውን ዝደሊ። ብዓብዪ እዚ ኸኣ ኣቦና ራስ ተሰማ ኣስመሮም ካብቶም ኤርትራ ንኤርትራውያን ዝበለ፣ ኣብዛ ኣውራጃ ኣከለጉዛይ ከኣ ኣመሓዳሪ ዝነበረ፣ ሓንቲ ኸኣ ጽብቕቲ ደስ ትብለና ናይ ኣቦና ራስ ተሰማ ኣስመሮም። ወዶምሲ ሰብ ቀቲሉ መጺኡ። ሽዑ ኣዲኡ ክትሓብኦ ምስ ደለየት፣ እንተተጋግየ እታ ታሪኽ ኣርሙኒ ኢኹም። ንምንታይ ክትሓብእዮ ኢሎማ፣ ወደይ ካይቀትሉኒ፣ ካይጉህዩ ኢላቶ። እታ ኣደ ኸኣ ወዳ ጠፊእዋ ዘሎ ኸኣ ከም ነብስኺ ቁጸርያ ኢሉ ናብ ፍርዲ ዘቕረበ ንወዱ እዩ። ስለዚ ኣነ ኸኣ ዓመፀኛ ኣቦ ወይ ከኣ ሓዊ ሓፍቲ እንተሃልዩኒ ኸኣ ኣብ ፍርዲ ከቕርቦም እየ ዝደሊ። ቃልሰይ ከኣ ፍትሒ ንምንጋስ፣ ሕጊ ልዕሊ ኩሉ ነጊሱ ዳኛ ናይዚ ውጹዕ ህዝብና ንክኸውን እሞ፣ ነዚኣ ስእሊ እዚኣ ብጣዕሚ እያ ደስ ትብለኒ። የቐንየለይ ማለት እዩ። ብስራት ሓፍተይ ካብ ብልቢ እየ ዘመስግነኪ። ነዞም ክቡራት ኣቦታት ኣብ ማእኸሎም ጌርክኒ እሞ፣ I hope ክንድኦም ዝኸውን የብለይን ድዩ፣ ክንድኦም ክህልወኒ ግን ክጽዕር እየ ማለት እዩ። የቐንየለይ ንኹላትኩም ከኣ። ታንክስ።